በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ማህሌታይ ቅዱስ ያሬድ። ማህሌታይ ቅዱስ ያሬድ ዘማራይ ቅዱስ ያሬድ በ505 ዓመተ ምህረት ሚያዝያ 5 ኣብ ከተማ አክሱም ካብ አቡኡ ኣብ ይሁድ ይስሐቅ ካብ ኣዲኡ ክርስቲና ታውኪልያ ተወሊዱ። ንቅዱስ ያሬድ አቡኡ ኣብ 7 ዓመቱ ስለ ዝሞተ ኣዲኡ ክርስቲና ናይ አክሱም ገበዝ ንዝነበረ ኣኩኡ ጌዲዮን ከዕብዮን ከስተምህሮን ሓድራ ኢላ ሃበቶ። ቅዱስ ያሬድ ምሳኩኡ መዝሙረ ዳዊት ኣብ ዝመሃረሉ እዋን እቲ ትምህርቲ ዋላ ምርዳእ ኣበዮ ቅዱስ ያሬድ ን7 ዓመት ሙሉእ ጽዒሩ ምርዳእ ስለ ዝኣበዮ ናይ መምህሩ ቆየቋን ምህረምትን ስለ ዝበዝሖ ዝቦርትዖን ካብ ቤት ትምህርቲ ጠፊኡ ክኸይድ ሓሰበ። ሓሲቡ ኣይተረፈን ተበጊሱ ክኸይድ ውዒሉ ደኸመ። ኣብቲ ትሕቲ ሓንቲ ኦም ተጸጊዑና ብኸይ ከሎም ሓደ ጻጽ ክርኢ ጀመረ። እቲ ጻጽ ድማ ናብ ላዕሊ ክወጽእ ክብል ከሎም ኣብ መንጎ ኣብ ማእኸል ምስ በጽሐ ይወድቕ ነበረ። ከምኡ እናበለ ን6 ጊዜ ብተደጋጋሚ ክወጽእን ክወርድን ጸኒሑ ኣብ መበል 7ይ ጊዜ ኣብታ ልዕሊ ኦም ደየበ። ናይታ ኦም ቆጽሊ ድማ ፍረ ክበልዕ ጀመረ። እዚ ኩሉ ኸላይ ክርኢ መከታተል ጀመረ ቅዱስ ያሬድ። ንቅዱስ ያሬድ እግዚአብሔር ብጻጽ መሃሮ ተስፋ ምቁራጽ ከም ዘይግባእ ተዛረቦ። ጎይታና መድኃኒና ኢየሱስ ክርስቶስ ኣብ መዋዕለ ስጋዊኡ ብዕዋፍ ሰማይን ብዕንበባ በረኻን ኣብነት ከም ዘምሃረ ማለት እዩ። ኣብ መወዳእታ ቅዱስ ያሬድ ድሕሪ ብዙሕ ሓዘንን ብኽያትን ናብ መምህሩ ተመሊሱ ይቕሬታ ሓቲቱ ትምህርቱ ቀጸለ። ለጠቢብ ትበቆ ኣሃቲ ቃል ንጠቢብሲ ሓንቲ ቃል እያ ተኣኽሎ ዝብሎ ቃል እዚ እዩ። እቲ ን7 ዓመት ትምህርቲ ኣብይዎ ዝነበረ ኣብ ሓደ መዓልቲ 150 መዝሙረ ዳዊት ማህሌ ዘነቢያትን ማህሌ ዘሰሎሞንን ከምኡ ድማ ትርጓሜ መጽሓፍትን ካልኦት መጽሓፍቲ ኩሉ ፈለጠ። ንእግዚአብሔር ዝሰኣኖ ስለዘየለ ናይ እግዚአብሔር ድንቂ ስራሕ ኣብ ልዕሊ ቅዱሳን ኣብ ልዕሊ ቅዱስ ያሬድ ተገለጸ። ሉቃስ 1:37 ቅዱስ ያሬድ ብማዕርገ ዲቁና ኣብ ቤተ ክርስቲያን አክሱም ጽዮን እናገልገለ ክነብር ጀመረ። በቲ ዘመን ትሕቲልካ ንባብና እናዜምካ እምበር ድምጽኻ ዓው ኣቢልካ ምግልጋል ኣይነበረን። ካብ መዓልታት ሓደ መዓልቲ ካብ ኤዶም ገነት ብኣምሳለ 3 ስላሴ 3 ዕዋፍ ናብ ቅዱስ ያሬድ መጻ። እተን ዑፍ 3 ዓይነት ዑፍ ኮይነን ናይ ግእዝን እዝልን ኣራራይን ዜማ ምሳሌን ነበራ። ናይ ሰብ ኮነ ናይ ዕዋፍ ዜማ ድምፂ ካብዚ ኣይወፅን እዩ። ከምቲ ኣብ ዘሁልቁ ኣድጊ በልዓም ልክዕ ከም ሰብ ብልሳን ሰብ ከም ተዛረበት ካብ 3ቲአን ሓንቲ ኦ ያሬድ ንስኻ ብፁዕ ኢኻ ንዓኻ ዝተሰከመት ማኅፀን ብፅእቲ ኣበለቶ ዘሁልቁ 22 ካብ 28 ክሳብ 31። እተን ዕዋፍ ካብ ይዒንቱ ምስ ተሰወራ ቅዱስ ያሬድ ብተመስጦ ናብ ሰማያት ከደ። ብኡ ንብኡ ምስ 24 ካህናተ ሰማይ ሱራፌልን ኩሩቤልን ኣብ ቅድሚ መንበረ እግዚአብሔር ከቢቦም ብበገና ብመስቆንቆ ንኣምላኽ ብማህሌት ብዜማ ከመስጉኑ ሰምዐ። ካብኦም ድማ ኩሉ ኣዝዩ ተምሃረ። ብሰማይ ዝተሰርዐ ብምድር ተገብረ ከም ዝተባሃለ ካብኦም ኩሉ ስርዓታት ማህሌትን ቅዳሴን ተማሂሩ ኣብ ምድሪ ካብታ ኣምሳለ ኢየሩሳሌም ሰማያዊት ሰርሖ። ናይ ቃል ምስጋንኡ ምስ ሰምዑ ንጉሱ ነገሥቲ ካህናት ህዝብን ክሰምዕዎ ወዓሉ። ድሕሪዚ ካብ ዓመት ክሳብ ዓመት በብኽፍለ ዘመኑ ናይ ቀውዒ መጸው ክረምቲ ሓጋይ ጽድያ ኣብ ኣጽዋማት ኣብ በዓላት ናይ ሰናብቲ ናይ መላእኽቲ ናይ ነቢያት ወሃዋርያት ናይ ጻድቃን ሰማዕታት ወደናግላን በዓላት ዝብዕለሉ ብ3 ዜማ ግእዝ እዝልን ኣራራይን ገይሩ ሰርዖ። ካብ ዕለታት ሓደ መዓልቲ ቅዱስ ያሬድ ኣብ ቅድሚ ንጉስ ገብረ መስቀል ደው ኢሉ ክዝምር ከሎ ንጉስ ድማ ናይ ቅዱስ ያሬድ ድምፂ እናሰምዐ ልቡ ተመሲጡ ክሪኦ
كتاتلو جمرة كيتردو دما ناي كوينات طور عب اغري قدوس يارد سندو امو عب اغرو تخلا دمن ماين دما وص ماليتاوي قدوس يارد گن عب تسطمو زماري صغا بچحو سلا زنبره زماري سوق إلو قصله كيتردو كل زماري يفصمه بدحريو نغوس سنبيدو نايدم كاواغا دلاي كالمنن يلو محللو مقدس يارد كا قدام كيده خمنكس عفان ونبولو نغوس دما نقال محلو فريحو عفانو قدوس يارد دما ابكسم صيون ابتابوتو صيون دويلو قدستن بصأتن مسغنتن برختن كبرتن لعلتن افدغ برهان معرغه هيوت محدريت ملكوت زبل مسغانا كساب مفصمتا مستناغره نعمت زاكل كام مدري حف بله درست مصحف انقص برهان بدحرزي اب سمين اگر كيدو بصوم صلوت توسينو نسغو ادكمه اني قدوس افريم قدوس ابهاريا قوسن نتز درسو مسغانا ناي دنگل مريم ناب قدوس يارد مصيوم زيما كله اوصولو ابز بوتا غدلو فصيمو كم تزمراي قدوس داويت زبلوم كيدان تكايدكم سلوريان مزمور 89 قطر 3 زبلوم نسرت نقدس يارد دمام قال كيدان اتولو سمكا زصوعه ذكرها ذكرم بسمكا نطمي زبلع زسته بتكستيان كاز سعامه ماليت كاز قومه قدلخا سمعه زسمع زصحافن كمحرلكا يبلو مولكع كم نبي الياس النبي اينوكن ابونا ارغاوي كابز عالم بموت كيتفلم بعسرت حاده غنبت نابهر هيوان تصوره زفترت 5 سنه 4 قالاي نغس معرب كنت 10 حاده يوحنس وانجيل 21 23 صلوتن بركاتنا قدوس يعدد مسكولاتنا حزب كريستيان نزل عالم يخون امين